ኣብ ባረንቱ እዩ። እወ። እዚ ንሕና ወታደራት ስለ ዝኾንና፣ ኣጋጣሚ ሻሂ ክንሰቲ ኢልና ንከተማ ክንቆርስ ከድና። ኦኬ። ክንቆርስ ምስ ከድና ሕጂ ኣነ ኪዳነ ጽባሃ ኣሚር ዝበሃል ተዋሳኣይ ነይሩ። ሕጂ እቲ ቤት ቁርሲ ኩሉ ተዓጽዩ። መዓልቲ ጽሬት ነይሩ። መወዳእትኡ ኣነ እንታይ ይብሎም? ቤተሰብ ኣለሃኒ፣ ኣብ ባረንቱ ይዝክራ። ክንቆርስ ከኣ ደሊና ጠሚና። ሕጂ፣ ዋ፣ እሞ እንታይ ንግበር ተባሂልና። ኣነ ሽዑ እንታይ ይብሎም? እሞ ቤተሰበይ ኣላ ዞባ ኣውዳ ዝበሃል ቦታ ደይ ንኸዳ። ከድካያ ትፈልጥ ዲኻ ቅድሚኻ? ክልተ ሰለስተ መዓልቲ እየ ከይደ እያ። ኦኬ። ኣብታ ሸዓ ግን ነታ ናይ ጥሜት ነገር እያ ነገር ከብዲ። ንኺድ ተባሂልና ምስ ከድና ኣብ ገዛ ጸንሓና። ሕጂ እቱ ምሰልና መጎጎ ተኣጉድ ጸኒሓትና። ኦኬ፣ ጽቡቕ ነገር። ጨና ናይቲ መጎጎ ኸዓ ሃነን ንብለና። ሃነን ኢሉ በቃ፣ ከምዛ ውዒት እንጀራ። ኮፍ ኢልናያ ዘለና ሕጂ። ውዒት ከመይ ኣለኻ እንጀራ። ኸ? ደሓን ዲኻ? ስድራኻ ከመይ ኣለዉ? ኣዴን ባፍራሽ ከ ከመይ ኣለዋ? ገሌላ ኸዓ እቲ ሰላምታ ገለ ሰንቋ ሰላም ኢሎማ፣ ከብድና ግን ቁንጡ ኢላ እያ ዘላ። ጥሜት። ሕጂ ወዳ ኣለዋ። ውዕይ ዝበለ ቆልዓ። ኦኬ። እቱ ምሰልና ሕጂ ቅርሺ ሃቡኒ። ዋ። ቅርሺ ሃቡኒ። ኣብዛ ጅባይ እቱ ሓቂ ሓይሽ እቶም ክልተ ኣይነበሮምን። ኣነ 100 ቅርሺ፣ 100 ናቕፋ ነይራትኒ። Oh my God። ኣይተሸረፈትን። ኣሽሪፈ ገለ ነገር ከይቦ ኸዓ ድኳን ተዓጽዩ። ደሓን፣ ደሓን፣ ደሓር ክበካ ተበልናዮ ቆልዓ ቅርሺ ተዘይሃብኩምኒ ኢሉ ዋ። የጸርጽር። ሰበይቲ ሕጂ ከመይ ኣለኹም ኮይላ መጎጎ ተኣጉድ ስለ ዝነበረት ቅጫ ኣምጺኣ ኣብዚ መብልዒ ቅርሲ ጣውላ ኮፍ ኣቢላት። ኦኬ። ቁርስ ኣቢላ። ወዮ ቆልዓ ቅርሺ ስለ ዘይሃብናዮ ነዛ ቅጫ ሒዙ ሃዲሙ። ኣብ ደይ ሰዓታ። እወ፣ ጎዚ ሕማም። ንገብሮ ነገር የለን። እወ። ንዓ፣ ምጽአ ተበልና፣ እምቢ፣ እምቢ ብለና። ቅርሺ ስለ ዘይሃብናዮ እዩ። ደሓር ሰበይቲ ምጽኢላ፣ ሻሂ ሒዛ መጽያ፣ ከመይ ኣለኹም ከ ደሓን ዋይ! ጎያ ከይዳ ቅጫ ክንድኡ። ዝወዳእናዮ መሲልዋ። ኦኬ። ክንድኡ ሒዛ ምስ መጸት፣ እቲ ምሳይ ነበረ ኣሚር ሕጂ፣ ማማ፣ እወ፣ ወድኺ ሒዝዎ ከይዱ። ሒዝዎ ሃዲሙ። ከይዳ፣ ታለ፣ ኣልቅስ። እቲ ወላ ትቀጻጻዓ ከማን ሓቂ ሓይሽ። መጺኡ ሻሂ ንሰቲ። እናበላዕና፣ እናሰተና፣ እናቋሰና ከለና፣ እቲ ቆልዓ ከምዚኣ ኢሉ ዝሕልወና ዘሎ። ኮሪ እንድዩ። እዋ። ሕጂ ሻሂ ምስ ሰተና፣ እታ ሰበይቲ ምጽእ ኢላ፣ ድገሙ ትብለና፣ ኩላህና በቃ ንብላ። ጸጊብኩም? በቃ፣ በቃ ኢልና። ወላ ተሰኪፍኩም? ተሰኪፍና። እዋ። ሕጂ ዝብለኪ ኣለኹ ኣሚር መስሓቕ እዩ። ባ፣ ደሓን ከታ፣ እስኻ ቤተሰብካ ተባሂላ፣ እስኻ ዓጺኻና መርዓ እንዳ ምደገምኩ ብለና። እዋ። መስተ እንደ ድገም። ባ፣ በቃ ኢልናያስ። ሕጂ ተኣጉድ ስለ ዘላ፣ ኣበይ ክትርእየካ ኢላ ቅዳሕ ጥራይ ኢልናዮ። እዋ። ተሓቢእና እንዳቀዳሕና ከለና፣ ቆልዓ በዚ ኣሎ መጺኡ ርእየና። ተኣኺዝ ቆልዓ ሕጂ ኸዓ። ኮፍ ኢሉ ኢሉ ርእየና። እንዳቀዳሕናዮ ከለና፣ ርእይ ኣቢሉ፣ ይደግሙ ኣለዉ፣ ይደግሙ። እዚ ወዲ እዛ ሻሂ ኣብ ግጭባ እዩ ዘለዎ፣ ሰበይቲ ኸዓ